سلام صخبركم تخاتلتنا كم يصلحكم انباركس ناي ساعات زي زينان مغلصيتاتن حزام يصيكم الله مجمرتا ግን አረስታቱ አሜሪካን ሕብረት ኤውሮፓን ስምምዕ አልጀርስ ደገፈን በመግለጽ ኤርትራን ኢትዮጵያን በሐባር ክሰርሐ ዘኻኺረን ኤርትራ ድማ ነዝ መግለጽ መልሲ ባላ ኤርትራን ኢትዮጵያን ቢዩን ኮሚሽን ዶፕ ስለምንታዩ አባይታ ዘይ ተመልከተ ከመን ዜና አረፍቲ ዝናመጥናኩም አለና ሰናይ ምክትታል بين كوميشن دوب إيرتران إثيوبيان أبايتا زي تملكتلو مخنياتات سمم الجرسن وساني كوميشن دوبن دحر سلسته زورياتات وقع بستخايدة نوحن زي تحلال خن سعرتات عبسن خلت تشح ندوباو كينات زهد سمم مقررات تصابوتات تفرمو بعسر تخلت تحسسنا يتعمد ما بريزيدنت إسياس أفوركن قدامي منستر إثيوبيا زنبره نفسي هرملس يناون كتامم زنبرلو سمم سلام الجرس تفرمو تمالي مبل إسران سلسان عمد حليف الله نزلون دوباو مسحاب سداني زي شراو كوميشن كمسرت بزاعته أو على المسارات بحموش تعبالات زغمة أبهيك هولاند زمدبرن كوميشن دوب إيرتران إثيوبيان تمسريتو التخومشن ناشحن شعتميتن سسان أربعتن وساني مرحت حبرة أفريقيا مركز بمقبارن مجزاته أو علات شحن شعتميتن كلتن شحن شعتميتن شمونتن كمون عالم لقاو حقي بمقاس فردي كهب على فنة استسكمي التخومشن نزهبو نايم حنساتن من ملكاتن وسانيتات نايم وداتان أيادن كخون كلت يوم وقنات تسامع عميبل عنكز 4 زبار 45 سمم الجرس بعسر سلسته مياديا كلت شحن كلتن دما أتعب نيزرلاند زنبره كوميشن نايم وداتا بين يبو بوساني تخومشن دما نشتو حوس ختمه بعدمه نيترا توسينا كلتين هاجرات بونبو نتبين كم تقبل أوكان تكلتا إثيوبيا كنت صنيحة قدم سلام نمرققات ستتاو للزب مس إيرترا خبر بمطلب كابتو ساني أدحر حيرا إيرترا ما أي فالون بزيك المقونات توساني خيت تكبرن حالتات إثيوبيا كابتن عاستوها ببوتاتات كيوتون زرربن من محياش دبلوماسيا وزمدنان أكلني بمبال أغبيتا مسألة تتابع الجرس استفرم اسم توساني بحجز حبرات هاجرات أبايتا كانت نيرو كارتوغرافر حبرات هاجرات كم صحفنا يتخومشن كوينو خجلجلن بت كوميشن نزتوها بعمام نمفصام نتكنيكاوي كلا تهادفو كارتوغراف حبرات هاجرات كتقمو لي خل الكوميشن كم ادلاينتو توسخ تخيلاتات قوصر يخل يبل عنقص 4 زبا 7 ناي تسمع كلتين هاجرات ب10 تشمونت سنه 3000 بمسرد زفرمو مقراص تصابوتات بايتو صد حبرات هاجرات لعلي 4000 زعبالاتون لعلي 1 بليون دولار زودن عقاب سلام سراوت حبرات هاجرات نابدوب كلتين هاجرات كاتوسينو اتود بحدነት أفريقيا قصل زودقلو تلو عقاب سلام سراوت حبرات هاجرات اب إيرتران إثيوبيان انمي خا ابدوبات كلتين هاجرات توافيرو نيرو مزنتنا يتعقاب سلام تلخو مسرح منصاصن مملكاتن دوب مستفصمه يبقى يزبل نيرو انتخونه بأبيع إثيوبيان مرقصي أو حستن مسخاخرن ناي تسمع سلام زخونو حبرات أفريقيا حبرات هاجرات أمريكان الجيريان تقطعت إيرترا بوغنا نزنبر كفال عقاب سلام حيل قرب ندادي بمنفك أفلا ما خلتش حنشمونتن تقليل خوت تجددو كم سعبينو سراوت إثيوبيا كابتن إيرترا استوها بخبابيتات موزا أبيو كنا تخوناتن كلتا أو هاجرات قتسلو ولا كون ابتمت أنا سفيح كنات زي زملسا ابتنز قتسلا أست 10 شمونت عامتات حالفا كرات زمان كواغان تراين اب كلتا شحن 10 تخلتن كمون اب كلتا شحن 10 شدشن زقاطه مرصمتات اتزعبي تريين يرو بزحات وغنات كلتين هاجرات نابل زب كملسان دبلوماسياو زمدنن كحدسان زغبرو صعرتات اي تعوتن اب كلتا شحن 10 شوعتن كيترفه اب سويزرلاند زمدبرو متخبيت مغري ابيات كريستيانات عالم زوسدو ناي سلام تبغسو اي سمرن اسمرن جدان سممع سلام كلتا شحن 10 شمونتن أفلما مقابيت كلتا شحن 10 شمونتن مرحي إيه ودك كوينو هندبت بلو خزبلا أبي أحمد نسلام زلو تمنيتن قربنتن كقالت جميرو بحموش السنة نايت عمد كا اتنسو زمرحو فتسام خميته إيه ودقن نسمم الجرسن والساني خمشين دوين ملؤ بملؤ كقبل كمزو السنة بوقع أفليتو بريزيدنت إسياس أفورك بوغنو دحر خلت سمون أما على سماتات إيرترا بأسرع سنة عاب تسمعوا مقلتي حدا لوخ ناب أديس أبا خسدد كمزو السنة بمقلت نتبقسو أبا أحمد أو تاو قبر ملسي يبلو منستر قدات وطعي عثمان صالح أما خار بريزيدنت يمانا قبر أبن بأسرع شدشان سنة أديس أبا متاوم دما سلام زبسرة أبا فتسام خونا دحرز دمايو اتأفل ما ميازيا قدامي منستر إثيوبيا خوي نستمر أبا أحمد بشمون تحملها كلتا شحن 10 شمونتن ناب أسمرا بمخات مس بريزيدنت إسياس زترخبا كلتين هاجرات دحري ناي أستات 10 عمت كنات بتشعت تحملها كلتا شحن 10 شمونتن حبراو أواج سلامن محزنتن أبسمرا فريمن اتخلت أو سمم مع أسمرا وأن صحف حبرات هاجرات أنتونيو غوتيريس حبرات أفريقيا نكسة سعود عرب سلمان بن عبد العزيز السعود استرخبلو بعصر شدش مسكرم أب كتما جدة نكسنة سعود عرب بمرح تخلت أن هاجرات داغما يتفرمو أمونغو إثيوبيان إيرترانز أنها كنات أختيم الله حدش موال سلامن محزنتن ترحيل الله كبلو دما أب قدامي عنكة تسمم معات أو جوم
ሓደ ካብቶም አንቀጻት ናይቲ ዝተፈረመ ስምምዓት ትግባር ናይቲ ንልዕሊ 15 ዓመት ዝተኣንቀጸ ዓለም ለኻዊ ኮሚሽን ዶብ ኤርትራን ኢትዮጵያን እዩ። ውሳነ ዶብ ኤርትራን ኢትዮጵያን ክትግበር እዩ ይብል አንቀጽ 4 ናይቲ ኣብ ኣስመራ ዝተፈረመ ኣዋጅ። ብተመሳሳሊ ኣብቲ 7 አንቀጻት ዝሓዘ ስምምዕ ጅዳውን ክልቲአን ሃገራት ንውሳነ ኮሚሽን ዶብ ኤርትራ ኢትዮጵያን ከተግበርኦየን ክብል ኣስፊሩሎ። ነቲ ዝተበጽሐ ስምምዕ ኣብ ግብሪ ንምውዓል ላዕለዋይ ሓበራዊ ኮሚቴን ከምኡውን ከም ኣድላይነቱ ንኡሳን ኮሚቴታትን ክምስረታ ምዃነን እውን ኣውጀን ነይረን። እንተኾነ ክሳብ ሎሚ ብወግዕ ዝተመስረተን ላዕለዋይ ኮሚቴ ዘይምህላው ዝምድና ክልቲአን ሃገራት ኣብ መንጎ ክልቲኦም መራሕቲ ኮይኑ ተሪፉ ዝብል ነቐፌታ ክቐርብ ጸኒሑ። ብዛዕባ ጉዳይ ዶብ ዘጨንቕ የብልናን ዝብል መርገጽ ዝነበሮ ፕሬዚደንት ኢሳያስ ድሕሪ ስምምዕ ሰላም ዶንጊዩ ኣብ ሕዳር ናይቲ ዓመት ኣብ ዘካየዶ ቃለ መሕተት ብዛዕባ ትግባር ናይቲ ስምምዕ ተሓቲቱ ኣብ ዝሃቦ መልሲ ናይ ሓድሕድ ምትእምማን ከነሓይል ክንክእል ኣለና፣ ንሓድሕድና ኣጸቢቕና ክንተኣማመን ኣለና ኢሉ ነይሩ። እቲ ዝዓበየ መኽሰብ ዝበሃል እውን ንሱ እዩ። ኣይፋሉን ናይ ዶብ ሽግር ተፈትሒዩ ናይ ባድመ ጉዳይ እውን ተደቃቂሱ ይልካ ዝኸይድ ነገር ኣይኮነን። ንሱን ገዛእ ርእሱ ሓደ ንእሽቶ ሽግር ኣብ መንጎ ዓቢ ጉዳይ ኮይኑ ይተሓስ ስለ ዘሎ ብምባል ቀዳምነት ዝህቦ ዞባዊ ጉዳያት ምዃኑ ኣሚቱ ነይሩ። ቀዳማይ ሚኒስትር አብይ ቦገን ድሕሪ ስምምዕ ሰላም ይኹን ኣብ ዝቐረበ እዋን ንህዝብታት እተን ሃገራት ዝመቓቐል መግዛእታዊ ዶባት ትርጉም ከም ዘይብሉን ሓደ ሰራዊት ምክልኻል ሓደ ባጤራ ክህሉን ዶባተን ማያት ዶባት ቀይሕ ባሕርን ህንዳዊ ውቅያኖስን ክኸውንን ከም ዝምነዩ ክዛረብ ጸኒሑ። ብዙሓት ኤርትራውያን ግን እቲ ሽዑ ዝተረኽበ ሰላም ክጸንዕን እተን ሃገራት ዳግማይ ናብ ዘየድሊ ደማዊ ግጭት ከይኣተዋ ዘለዎም ስክፍታ ብምግላጽ ጉዳይ ዶብ ንሓዋር ክድቅስዮም ክምህፀኑ ጸኒሖም። ላዕለዋይ ዲፕሎማት ኤርትራ ዝነበረ ኣብ ስደት ዝርከብ ኣቶ ዘርአስላሴ ረድኢ ዘይደቀሰን ዘይነጸረን ዶባዊ ምሰሓብን ከለካ ሰላምን ምርጋእን ኣውሒስካ ዞባዊ ውህደት ከተምጽእ ኣይከኣልን ይኽብል ይምጉት። ድሕሪ ስምምዕ ኣልጀርስ ንኤርትራ ወኪሉ ኮሚሽነር ዓቃብ ሰላም ሕቡራት ሃገራት ዝነበረ ኣምባሳደር ዓንደ ብርሃን ወልደ ጊዮርጊስ ብወገኑ ንመግለጺ ኣብ ሓመድ ኣመልኪቱ ኣብ ቀረባ እዋን ኣብ ዘውፅኦ ሰፊሕ ግብረ መልሲ ብንጹር ዝተመልከተ ዶብ ሰላም ንምሓስ ኣገዳሲ ምዃኑ ብምግላጽ እቲ ዶብ ትርጉም የብሉን ዝብል ኣባህላ ደንቆሮ ወይ ውዲታዊ ጥራዩ ክኸውን ዝኽእል ክብል ነቒፉ። ቁልጡፍ ትግባረ ስምምዕ ኣልጀርስ ኣካላዊ ምኽላል ወይ ምምልካት ናይቲ ሓበራዊ ዶብ መሰረት መምርሕታት ምምልካት ኮሚሽን ዶብ ኤርትራን ኢትዮጵያን ምስ ቴክኒካዊ ደገፍ ካርቶግራፊያዊ ኣሃዱ ሕቡራት ሃገራት ኩናት ንምውጋድን ሰላም ንምህናጽን ህጹጽ ኣገዳስነት ኣለዎ ይብል እቲ ዲፕሎማስኛ። ክንዲ ዝኾነ ብንጹር ዝተመልከተ ዶብ ንሃገራዊ መንነት ወይ ሃገራዊ ዜግነት ናይቶም ኣብቲ ወሰናስን ዶባት ዝነብሩ ኤርትራውያንን ኢትዮጵያውያንን ይውሰን። ንቦታታት ልኡላዊ ስልጣን ወይ ዘቤታዊ ሕጋዊ ስልጣን ናይ ነፍሲ ወከፍ ሃገር ይድርት። ኣብ ኣሕመድ ነቲ ትጽቢት ዘይተገብረሉ ናይ ሰላም ተበግሶ ብምውሳዱ ኣብ 2019 ሽልማት ኖቤል ሰላም ተቐቢሉ እዩ። እቲ ኣብ ኣስመራ ድሕሪ ደጊም ውግእን ወረ ውግእን ምስማዕ ይኣክል ዝበለ ኣብይ ኣብ ኦስሎውን ንሰላም ዘለና ተወፋይነት ከም ሓጺን ዝተረረዩ ብምባል ኣስያፍና ናብ ማሕረሻታት ክናውትናውን ናብ ጎዞሞታት ክንቂሮ ወሲልና ኣለና ክብል ካብ ትንቢተ ኢሳያስ ብምቕንጫል ንሰላም ዘለዎ ጽኑዕ መርገጺ ተዛሪቡ ምንባሩ ይዝከር። ትግራይን ኩነታት ዶብን እቲ ቀዳማይ ሚኒስተር ኣብ ውሽጢ 2 ዓመታት ጥራይ ምስ ህወሓት ዝነበሮ ፖለቲካውን ሕገ መንግስታውን ፍልልያት እናዓበየ ኸይዱ ናብ ወጥርን ምትፍናንን ዓሪጎ። እቲ መራሒ ሰላም ተባሂሉ ዓለም ለኻዊ ናቕላ ዝተጓናጸፈ ሓድሽ መራሒ ኢትዮጵያ ካብ ኦስሎ ድሕሪ ምምላሱ ድሕሪ ዓመት እዩ ናብ ኢትዮጵያ ርኢያቶ ዘይትፈልጥ ደማዊ ኩናት ዘእትዋ። ኣብ ሓፂር እዋን ካብ ሃዋርያ ሰላም ወታደራዊ ክዳን ለቢሱ ናብ ዓውደ ኩናት ምውፋሩ ከዓ ንብዙሓት ዘገረመ ኾነ። ኤርትራ ኣብቲ ዝተኻየደ ህይወት ኣማይ ታሽሓት ሰባት ዝቐሰፈ ኩናት ነቲ ብውሳኔ ኮሚሽን ዶብ ዝተዋህባ ባድመ ዝርከቦም ከባቢታት ኣብ ትሕቲ ቁፅጥራ ከተእትዎ ዕድል ረኺባ። እንተኾነ ሕጂ እውን ብወግዒ ኣብ ባይታ ብዘይምምልካቱ ኣብ መንጎ ኣብይን ኢሳያስን ምትፍናን እንተፈጢሩ ጠንቂ ምውላዕ ካልእ ኩናት ከይከውን ስጋእ ተሓዲሩሎ። ምንጪ ናይዚ ትንታነ ቢቢሲ እዩ። መግለጺ መንግስቲ ኤርትራ ኣብቲ ኣሜሪካን ሕብረት ኤውሮፓን ንስምምዕ ኣልጀርስ ደገፈን ብምግላጽ ኤርትራን ኢትዮጵያን ብሓባር ክሰርሓ ዘኻኺረን ዝብል ሓሳብ ክፍሊ ጉዳያት ወፃኢ ኣሜሪካ ብኣጋጣሚ መበል 23 ዓመት ስምምዕ ኣልጀርስ ትማል ሰሉስ ኣብ ዘውፅኦ ጋዜጣዊ መግለጺ ንስምምዕ ኣልጀርስ ደገፉ ደጊሙ ብምርግጋጽ ኤርትራን ኢትዮጵያን ብሓባር ክሰርሓ ከም ዘተባብዕ ገሊጹ ምንባሩ ይዝከር። ክልቲአን ሃገራት ብምትሕባር ዓለም ለኻዊ ማሕበረሰብ ቅድሚ 23 ዓመት ብ12 ታሕሳስ ሰላም ንምስፋንን ሓባራዊ ዶብ ንምሕንጻጽን ስምምዕ ኣልጀርስ መፈጻምን ዘዘኻኸረት መግለጺ እተን ሃገራት ኣብ 2018 እውን ነቲ ብስምምዕ ኣልጀርስን ንዕኡ ስዒቡ ዝቖመ ኮሚሽን ዶብ ንዝተወሰነ ዶባት ምኽባር ዳግማይ ከም ዘይተመባጽዓ ብምሕባር ልዕላውነት ግዝኣታዊ ሓድነት ክልቲአን ሃገራት ክኽበር ይግባእ ኢሉ። ኤውሮጳዊ ሕብረት እውን ብተመሳሳሊ መግለጺ ከውፅእ እንከሎ ኩሎም ወገናት መሰረት እቲ ስምምዕ ልዕላውነትን ግዝኣታዊ ሓድነትን ከኽብሩ ልዕሊ ዝኾነ እዋን ሕጂ ኣገዳሲ እዩ ኢሉ። ንምርግጋእቲ ዞባ እውን መሰረታዊ ምዃኑ
ገሊጹ ሚኒስትር ዜና ኤርትራን መግለጺ ኤውሮጳ ሕብረት ምጥቃስ ኣብ ኤክስ ትዊተር ኣብ ዝሃቦ ምላሽ ነቲ ክሳብ 2018 ን27 ዓመታት ንኢትዮጵያ ዝመርሐ ህወሓት ዝምእዘን መንግስቲ ኢትዮጵያ ከሲሱ ኤርትራ ንዓለም ለኻዊ ስምምዓት ኣብ ምኽባር ኣበር ኣይርከባን እዩ ስርዓት ህወሓት ብህወደግ ዝምራሕ ዝነበረ መንግስቲ ኢትዮጵያ ዳርጋ ንኽልተ 10 ዓመታት ንስምምዕ ኣልጀርስ ብዘይተሓታትነት ጥሒስዎ ኢሉ ሰብ መዚ ኤርትራ እታ ኣብ ኣልጀርስ ብዝተበጽሐ ስምምዕ ዝተወሰነ ሓባራዊ ዶባት ክምልከት ዘይከኣለ ኣሜሪካን ሃገራት ኤውሮጳን ኣብ ልዕሊ ኤርትራ ብዝኽተልዎ ተጸባኢ ፖሊሲ ብምባል ክኸሱ ይስምዑ ኣሜሪካ ኣብ ፈለማ ሓዳር እውን ኢትዮጵያን ኤርትራን ካብ ምትንኻይ ክቁጠባን ሉዓላውነት ናጽነትን ጎረባብቲ ከኽብራን ምጽዋዕ ይዝከር ኣብቲ ብምኽንያት ዝኽሪ እታ ኣብ መንጎ ህወሓትን መንግስቲ ኢትዮጵያን ዝተበጽሐ ስምምዕ ፕሪቶርያ ዘውጽኣቶ መግለጺ ሰራዊት ኤርትራ ጠቕሊሉ ካብ ኢትዮጵያ ክወጽን ኢትዮጵያን ኤርትራን ግጭት ካብ ዘበገሱ ተግባራት ክቁጠባ ከምኡን ናጽነት ሉዓላውነት ግዝኣታዊ ሓድነት ኩለን ሃገራት እቲ ዞባ ከኽብራ ጸዊዓ ጠቕላሊ ሓለቓ ስታፍ ሓይልታት ምክልኻል ኤርትራ ዝነበረ ጀነራል ሃይለ ሳሙኤል ዓሪፉ ጠቕላሊ ሓለቓ ስታፍ ሰራዊት ኤርትራ ዝነበረ ሜጀር ጀነራል ሃይለ ሳሙኤል ኣብ መበል 71 ዕድሚኡ ከም ዝዓረፈ ተገሊጹ እቲ ሓደ ካብ ላዕለዎት ወታደራዊ መኮንናት ኤርትራ ዝኾነ ጀነራል ብሰንኪ ሕማም ህይወቱ ከም ዝሓለፈ ሚኒስተር ዜና የማነ ገብረ መስቀል ሓቢሩ ጀነራል ሃይለ ሳሙኤል ሓላፊ ስታፍ ስርሒታትን ስልጠናን ሓይልታት ምክልኻል ኤርትራ ኮይኑ ከገልግል ምጽንሑ معكن زينا إرترا قليصا أبشحن 974 ناب هزباو ግንባር ሓርነት ኤርትራ ብምስላፍ ኣብ ገድሊ ናጽነት ዝተሳተፈ ጀነራል ሃይለ ቻይና ብዝተፈላለየ ጽፍሕት ሓላፍነት ዘገልገለ እዩ ነይሩ ኣብ ግዜ ሓርነታዊ ቃልሲ ኣብ መወዳእታ 1970ታት ኣብ ክፍለ ህዝቢ ጀሚህር ተመዲቡ ይሰርሕ መንባሩ ብጾቱ ዝነበሩ ይገልጹ ካብ 1984 ክሳብ 1987 ኣብ ዝነበረ እዋን ድማ ኣዛዚ ክፍለ ሰራዊት ብምዃን ተዋጋእ ሰራዊት ይመርሕ ነይሩ ብድሕሪኡ ክሳብ ሓርነት ኤርትራ ኣብ ዝነበረ ዓመታት ከዓ ኣዛዚ ግንባርን ኮርን ብምዃን ኣገልጊሉ 1990 ጀነራል ሃይለ ነቲ ወደባዊት ከተማ ባጻዕ ንምቁጻር ዝተኻየደ ስርሒት ፈንቅል ላዕለዋይ ኣዛዚ ግንባር ብምዃን መምርሑ ሓደ ካብቲ ዝፍለጠሉ ቀንዲ ኣበርክቶ እዩ ሓላፊ ወታደራዊ ስርሒታት ኮይኑ ሰሪሕ መንባሩን ሚኒስተር የማነ ይጠቅስ ኣባል ማእከላይ ሽማግለ ህዝባዊ ግንባር ዝነበረ ጀነራል ሃይለ ድሕሪ ናጽነት ኣባል መሰጋገር ባይቶ ከም ዝነበረውን ይግለጽ እምባርከስ ዝኸበርኩም ተኸታተልትና ናይ ሰዓት እዚ ፈነወና ኣብዚ ፍጸም ሓደስቲ ዜናታት ምክትታል ሰብስክራይብ ሼር ላይክ ኮሜንት ምግባር ኣይትረስዑ ኢኹም ሰላም